እዚ ስዒቡ ዝግለጽ ኩነታት ኣብ ኣእምሮኹም ሰኣልዎ። ሓደ ሰብ ይመውት እሞ ግን ኣይቀበርን ወይ ኣይነድድን፣ ግን ኣብ ሓደ በሪኽ ግምቢ ኣብ ቀልዕ ይግደፍ። ስጋኡ ድማ ቀለብ ኣሞራታት ይኸውን። እዚ ዘስቅቕ ስርዓት ቀብሪ ጥንታዊ ዝኾነ ስርዓት ዞሮኣስትርያናውያን እዩ። ዞሮኣስትርያኒዝም ካብቶም ኣብ ዓለም ዘለዉ ጥንታውያን ሃይማኖታት ሓደ ኮይኑ፣ ልዕሊ 3000 ዓመታት ይገብር ኣብ ጥንታዊት ፋርስ፣ ናይ ሕጂ ኢራን፣ ዝተጀመረ እዩ። ሎሚ ኣስታት 100,000 ተኸተልቲ ጥራይ እዮም ዘለውዎ፣ ግን ጽልዋኡ ኣብ ብዙሓት ባህላት ኣህዛብ ዓለም ኣሎ። ስለምንታይ እዮም ሬሳታት ኣብ ግምብታት ዝገድፉ ግን? ዞሮኣስትርያናውያን ምድሪ፣ ሓዊ፣ ከምኡውን ማይ ቅዱሳት ከም ዝኾኑ እዮም ይኣምኑ። ሬሳ ኸኣ ርኹስ ነገር እዩ ይብሉ። ስለዚ እንተተቐቢሩ ንምድሪ የርክስ፣ እንተነደደ ድማ ንሓዊ ይዋርድ። እቲ ፍትሒ ኸ እንታይ እዩ? ግምቢ ጸጥታ። ኣብ ሓደ በሪኽ ግምቢ ጸጥታ ዝበሃል ነቲ ሬሳ ምስጣሕን ካብኡ ቀጺሉ ባዕሉ ተፈጥሮ፣ ኣሞራታትን ጸሓይን ነቲ ሬሳ ናብ ሓሙኽሽቲ ይቕይሮ። እዚ እምነት ብነቢይ ዞሮኣስተር ተመስሪቱ። ንሱ ከባቢ 1200 ቅድሚ ልደተ ክርስቶስ ይነብር ነበረ። ንሱ ዩኒቨርስ ኣብ መንገዲ ሓቅን ሓሶትን፣ ብርሃንን ጸልማትን መውጻኢ ቦታ ምዃኑ ይምህር። ኣብ ማእከሉ ድማ ኣሁራ ማዝዳ፣ እቲ ልዑል ኣምላኽን ጥበበኛን ጎይታ ኣሎ ይብል። ዋና ሓሳብ ዱዋሊዝም እዩ፣ ጽቡቕ ኣንጻር ሕማቕ ምዃኑ እዩ። ሰባት ክመርጹ ኣለዎም፣ ናይ ዓሻ መንገዲ ማለት ሓቂ፣ ስርዓት፣ ጽድቂ ድዮም ዝኸዱ ወይስ ናብ ድሩጅ ማለት ናይ ምትላልን ህውከትን መንገዲ ድዮም ዝወድቁ? እቲ ትገብሮ ኩሉ ምርጫ፣ ኩሉ ተግባር ንሚዛን ዓለም ይቕይር ኢሎም ይኣምኑ። ልክዕ ከም ናይ ኣብርሃማውያን ሃይማኖታት ፍርዲ ድሕሪ ሞት፣ ከምኡውን ሰማይን ገሃነምን፣ ትንሳኤን፣ ከምኡውን ናይ መወዳእታ መድሓኒ ምጽኣት ይኣምኑ። ልዕሊ 1000 ዓመት ዞሮኣስትርያኒዝም ሃይማኖት ግዝኣት ሓያላት ግዝኣታት ፋርስ ነበረ። ኣካሚኒድ፣ ፓርቲያን፣ ከምኡውን ሳሳኒድ። ኣብ ቤት መቕደስቶም ዘየቋርጽ ነበልባል ይነድድ ነበረ። ንንጽህናን ንመገዲ ኣሁራ ማዝዳን ድማ የመልክት። ግን ምስ ምምጻእ እስልምና ኣብ መበል 7 ክፍለ ዘመን ዞሮኣስትርያኒዝም ወዲቑ። ብዙሓት ናብ ህንዲ ሃዲሞም ኣብኡ ተዘርኦም፣ እቶም ፓርሲስ እምነቶም ኣየቋረጹን። ሎሚ ንእሽቱ እኳ እንተኾኑ ሓሳባቱ ናይ ጽቡቕን ሕማቕ፣ ሰማይን ገሃነምን፣ ናይ መወዳእታ ፍርዲ፣ እዚኦም ኩሎም ኣብ ዝዓበዩ ሃይማኖታት ዓለም ይርከቡ። እዚ ድማ ኩሉ ብሓደ ሰብ ሓቅን ሓሶትን ዝብል ምርጫ ተጀሚሩ። ኣነ ዝሓስበኒ ዘሎ ግን ኣብ ሰጣሕ ቦታ ገዲፍካዮስ ዝናብ ምስ ሓረሞ እቲ ማይ ከኣ ኣይረክስን ድዩ? ኣሁራ ማዝዳ ኣይስማዕ። እዚ ስርዓት ቀብሪ ኣሰቃቒ እንድዩ። ላይክ ኤንድ ፎሎ ከይገበርካ ምሕላፍ ግን ካብኡ ንላዕሊ ኣሰቃቒ እዩ።